ብዙሕ ግዜ ክንሰምዕ እንከለና ስድራ ዝምስርት ፍቕሪ እዩ ዝበሃል። ግን ክልተ ዝተፈላለዩ ስድራ ንሓደ ህፃን ካብ ልቦም ከፍቅርዎ እንከለዉ እንታይ እዩ ዝፍጠር? እታ ሓንቲ ስድራ ኩሉ ዝደልዮ እያ ትህቦ፣ እታ ሓንቲ ድማ ኩሉ ዘለዋ። ሕዚ ምስ ኣየነይቲ ስድራ እዩ ክኸይድ? እታ ሓንቲ ክትወስዶ እንከላ ግን እታ ሓንቲ ንዘለኣለም እያ ክትስእኖ። ፊልምና ዝጅምር ዲክና ሞሊ ዝበሃሉ ክልተ ብጣዕሚ ዝፋተዩ ፍቑራት ምስ ወዶም ጽቡቕ ግዜ እናሕለፉ እናርአየና እዩ። ዲክና ጆዊ ብጣዕሚ ዝፋተዩን ዝፋቐሩን ዋላ ይኹኑ ደኣ እምበር ክልቲኦም ሓቢሮም ቆልዓ ክወልዱ ኣይክእሉን። እዚ ችግር እዚ ንምፍታሕ እውን ቅድሚ 7 ዓመት ንጆዊ ከዕብይዎ ካብ ዘይከኣሉ ስድራ ቤት ተቐቢሎም ኣምጺኦምዎ። ጆዊ ብሓቂ ናይ ደምን ስጋን ውላዶም ዋላ ይኹን ደኣ እምበር ከም ናይ ባዕሎም እዮም ዘፍቅርዎን ዝፈትይዎን። ንዝሓለፉ 6 ዓመታት ድማ ጆዊ ኣብ ህይወቶም ስለ ዝነበረ ጥራይ ብጣዕሚ እዮም ሕጉሳት ኮይኖም ዘሕልፍዎ ነይሮም። ሞሊ ንጆዊ ብዙሕ ግዜ ስእሊ ተላምዶ፣ ዲክ ድማ ጊታር እናወቕዐ ንወዱ ንኽደርፍን ንኽጫወትን ይገብር። ብተደጋጋሚ ድማ እዩ ብጃልባ ገይሩ ናብ ባሕሪ ሒዝዎ ዝኸይድ። ብሓቂ እዞም ፍቑራት ኩሉ ዘለዎም ነገር ንጆዊ ኣሕሊፎም እዮም ዝህቡ። ማዕረ ክንደይ ከም ዝፈትይዎ ንምርኣይ እውን ብዙሕ ኣይክንችገርን። እቶም ትኽክለኛ ወለዱ ንጆዊ ግን ኣበይ ኣለዉ? እዚ ንኽንርኢ እቲ ምስሊ ይቕየር እሞ ቅድሚ 7 ዓመት ትኽክለኛ ኣዲኡ ንጆዊ ዝኾነት ዊንዲ ብሰብኣያ እናተቐጥቀጠት ንሪኣ። ሪፕ ቀልጢፉ ተናዳዳይን ብሓይሊ ተዋቓዒን ሰብ ስለ ዝነበረ ንሰበይቱ መዓልታዊ ዝቕጥቅጣ ነይሩ። ግን ዊንዲ ንሪፕ ልዕሊ መጠን ፍቕሪ ስለ ዝነበራ ዋላ ሓንቲ መዓልቲ ምንም ኢላቶ ኣይትፈልጥን። ከምዚ ኢሎም ንነዋሕቲ ዓመታት ምስ ጸንሑ ሓደ መዓልቲ ከምቲ ካልእ ግዜ ብዘይፍለጥ ምኽንያት ተናዲዱ እናወቕዓ ይጸንሕ እሞ ናብ ፖሊስ ትድውል። ፖላዊስ መጺኦም ንሪፕ ካብ ገዛ እናጎተቱ ኣውጺኦም ኣብቲ ኣፍ ደገ ገዛኣ ከደቅስዎ እንከለዉ ግን ዊንዲ ሕጂ እውን ጣዕሳ ዝመልአ ኣዒንቲ እያ ትጥምቶ። እናበኸየት ድማ ኣመና ትሓዝነሉ። ግን ብዝኾነን ዘይኮነን ምኽንያታት መዓልታዊ ንዝቕጥቅጣን ዘሳቕያን ሰብ ከመይ ኢላ ከምዚ ጌራ ትሓዝን? ግን ከምዚ ኢሉ እንከሎ እውን ዊንዲ ንሪፕ ሕዚ ትገብረሉ ነገር የብላን። ዝኾነ ይኹን ዓይነት መንገዲ እውን ክትሕግዞ ኣይትኽእልን። ናይ ዊንዲ ፍቕሪ ምምሳል ጥራይ ኣይኮነን ነይሩ፣ ብሓቂ ሓያል ፍቕሪ እዩ። እዚ ኩሉ ገይርዋ ክእሰር እንከሎ እውን ን6 ዓመታት ዓቕሊ ገይራ እያ ተጸብያቶ። ናይ ሪፕ 7 ናይ እስር ቤት ዓመታት ክሓልፉ እንከለዉ እውን ከምታ ቃል ዝኣተየሉ ኣብ ኣፍ ደገ እቲ እስር ቤት ደው ኢላ ትጽበዮ። ብሓቂ ሪፕ ኣብዚ እስር ቤት ካሊእ ሰብ ኮይኑ እዩ ወጺኡ። መልክዑ ተመሓይሹ፣ ካብኡ ዝበለጸ ግን ጸባዩ ካሊእ ሰብ እዩ ዝመስል። ብጣዕሚ ለዋህን ተረጋግዐን ሰብ እዩ ኮይኑ። ንገዝኦም ክምለሱ ናብ መኪና ምስ ተሰቐለ እውን ቅድሚ 7 ዓመት ዝገበርክዮ ነገር ትኽክል እዩ ነይሩ። ኣብቲ ሰዓት እሱ ንዘብጽሐልኪ ነበርኩ በደል ብጣዕሚ ይቅርታ። ይቕረ ክትብልኒ እውን ፈጺመ ኣይተጸበኹን። ትማሊ ምሸት ካብዚ እስር ቤት ክወጽእ እንከለኹ ኣብዚ ኣፍ ደገ ዝጽበየኒ ሰብ ከይስእን ብጣዕሚ እየ ሰጊአ ነይረ። ብሓቂ ኣብዚ ደው ኢልኪ ክትጸንሕኒ እውን ኣይተጸበኹን ኢሉ ንዊንዲ ምስጋንኡ ይገልጸላ። ድሕሪ እዚ ከምቲ ቅድሚ ዓመታት ዝነበርዎ ፍቑራት ኮይኖም ኣብታ ከተማ እናተንቀሳቐሱ ይጸንሑ። እዞም ነዊሕ ግዜ ዝተፈላለዩ ፍቑራት እውን ኣብ ሓደ ካፌ ኣትዮም ናይ ፍቕሪ ወግዒ የውግዑ። ገዛ ምስ ተመለሱ ሪፕ እቲ ኣብ እስር ቤት ዝነበረ ለውጢ ኣብ ገዝኡ እውን ንምቕጻል ንነብሱ ቃል ይኣቲ። እቲ ምሸት እውን ብሓደ ናብ ናይ ጭፈራ ክለብ ይኸዱ እሞ እናሳዕስዑን እናተጫወቱን የምሽዩ። ንገዝኦም ክምለሱ ኣብ መኪና ምስ ተሰቐሉ ግን ሪፕ ካብ ዊንዲ ዘይተጸበዮ ዜና ይሰምዕ። ሪፕ ሓዲግዋ ንእስር ቤት ክኸይድ እንከሎ ዊንዲ ብጣዕሚ ፈታንን ከቢድን ግዜ እያ ተሕልፍ ነይራ። በቲ ኩነታታ ንሱ እውን ስራሕ ንምርካብ ንባዕሉ ብጣዕሚ እያ ተቸጊራ። ነገራት ዝበኣሱ ዝኾኑሉ ሰዓት ግን ከም ዝጠነሰት ምስ ፈለጠት እዩ። ኣብቲ ሰዓት ንሱ ምንም ኦፕሬሽን ክትገብር ኣይደለየትን። ምኽንያቱ እቲ ህፃን ናይ ዊንዲን ሪፕን ናይ ጥምረትን ሓድነትን ቃል ኪዳን እዩ ነይሩ። ግን ከዓ በይና ክተዕብዮ ዓቕሚ ኣይነበራን። ኣብ ልዕሊኡ ናብቲ ዕግርግር ዘይፍለዮ ዝነበረ ገዝኦም ህፃን ክተምጽእ ኣይደለየትን። እቲ ትወልዶ ቆልዓ እውን ከምቲ ንሳ ትጭገረላ እናተቸገረ ክዓቢ ኣይደለየቶን እሞ ኣዲኣ ሓጊዛታ ከዕብይዎ ንዝኽእሉ ሰባት ክትህቦ ትውስን። ሪፕ ወዱ ንኻልኦት ሰባት ከም ዝተዋህበ ክፈልጥ እንከሎ ብጣዕሚ ይሓርቕ። እቲ ሕማቕ ጸባዩ ካብቲ ዝሓሰቦ ንላዕሊ ብዙሕ ነገር ከም ዘበላሸየ እውን ይርድኦ። እዚ ምስ ሰምዐ እውን ኣብታ መኪና ኮፍ ኢሉ ሱቕ ኢሉ ይጸንሕ። ዊንዲ ሓዚኑ ከም ዘሎ ምስ ረኣየቶ እናበኸየት ይቅርታ ትሓቶ። ዊንዲ ዋላ ክናደድ ተጸበዮ ደኣ እምበር ሪፕ ተቐይሩ እዩ። ተረጋጊዑ ድማ ችግር የብሉን። ኣብቲ ሰዓት ክንደየናይ ዝኣክል ከቢድኪ ከም ዝነበረ ይርድአኒ እዩ። ኣነ እውን ኣቦ ክኸውን ኣይበቅዕን ነይረ። ሕዚ ግን ውላድና ንገዝኡ ኣምጺእና ባዕልና ክነዕብዮ ንኽእል ኢና። ምኽንያቱ ኣነ ውሉደይ ከም ዘለኒ ኣይፈልጥን ነይረ፣ ንኻልኦት ሰባት ንኽወሃብ እውን ኣይፈረምኩን ኢሉ ይነግራ። በቲ ወገን ሞሊ ምስ ወዳ ጆዊ ዕዳጋ ነይራ ንገዛ ክትምለስ እንከላ ካብ ቢሮ መሰልን ፍትሕን ህፃናት ሃንደበት ክድወላ እንከሎ ኣመና ትጭነቕ። ኣብ ተመሳሳሊ ሰዓት ዊንዲና ሪፕ ናብ ቤት ፍርዲ ከይዶም ወዶም ክመልሱ ከም ዝደልዩ ይኸሱ። እቲ ዳኛ እቲ ቆልዓ ክውሰድ እንከሎ ፈሪምኩም ኣይኮንኩም ዲኹም ሰዲድኩሞ ኢሉ ይሓቶም። ዊንዲ ወዳ ክውለድ እንከሎ ሪፕ ኣብ ቤት ማእሰርቲ ከም ዝነበረን እቲ ወረቐት ክትወስደሉ ከላ ክራኸቡ ከም ዘይከኣሉን ነቶም ፖላዊስ ንኸቐብልዎ ኢላ ሂባቶም ግን ድማ ካሊእ ሰብ ፈሪሙ ከም ዝሃባን ትነግሮም። ሪፕ እውን ብዛዕባ ወዱ ክሳብ ቅድሚ ክልተ ሰሙን ፍጹም ከም ዘይፈልጥ ነበረን እቲ ወረቐት ከም ዘይፈረመን ነቲ ዳኛ ይነግሮ። እቲ ዳኛ እውን ድንን ኢሉ ንሪፕ ሕዚ ኣቦ ክትከውን ድሉው ዲኻ ኢሉ ይሓቶ። ሪፕ እውን ክልተ ግዜ ርእሱ ምስ ነቕነቐ እወ ኣነ ሕጂ ካሊእ ሰብ እየ። ኣብ ዘሕለፍክዎም ናይ እስር ቤት ሽዱሽተ ዓመታት ብጣዕሚ እየ ተቐይረ። ኣብ ሕሉፍ ንዝበደልክዎም ነገራት እውን ሕጂ ጥዑይ ኣቦ ኮይነ ክሕስ እየ ዝደሊ። እዚ ህይወት ዝቕጽለሉ ሓደ ምኽንያት እውን ኣቦ ናይ ምዃን ድሌተይ እዩ ኢሉ ነቲ ዳኛ የረድኦ። ዊንዲ ናይ ሪፕ ቃላት ክትሰምዕ እንከላ ብጣዕሚ እያ ተሓጒሳ። ካብቲ ናይ መሰል ህጻናት ቢሮ ናይ ገዝኦም ኩነታት ንኽትርኢ ሓንቲ ሰበይቲ ክትመጽእ እንከላ ዊንዲና ሪፕ ተሓጒሶምን ተሃንጥዮምን ይቕበልዋ። ኣብቲ ገዛ ብዙሕ መጫወትታትን ምግብን ከም ዝቐረብሉ እውን የረድእዋ። እታ ሰበይቲ እውን ኩሉ ምስ ሰምዐት እዚ ህጻን እዚ ካብ ምግብን ጫወትን ንላዕሊ ብዙሕ እዩ ዝደሊ። ከቢድ ከም ዝኾነ ንዓኹም ይፈልጥ እየ፣ ግን ካብ ዝለመዶምን ዝፈትዮምን ሰባት ኢኹም ትፈልይዎም ኣለኹም ኢላ ተረድኦ። በቲ ወገን እቲ ናይ እንጀራ ኣቦኡ ንጀዊ ዝኾነ ዴክ ናብቲ ቤት ፍርዲ ከይዱ ነቲ ዳኛ ይረኽቦ። ኣነ ንጀዊ ቅድሚ ሽዱሽተ ዓመት ብሕጋዊ መንገዲ እየ ወሲደዮ፣ ንምንታይ ሕጂ መጺኦም ይርብሹኒ ኢሉ ይሓቶ። እቲ ዳኛ ድማ እቲ ቆልዓ ሽዑ ብዘይሕጋዊ መንገዲ ኢኻ ወሲድካዮ፣ ኣቦኡ ኣይፈልጥን ነይሩ፣ ሕዚ ክመልሶ እየ ስለ ዝበለ እውን ክወስዶ ይኽእል እዩ። ናይ ምስዓር ዕድል ስለ ዘይብልካ ካሊእ መፍትሒ ኣልሽ እምበር ክትካታዕ ከይትምኩር ኢሉ ንዴክ ይመኽሮ። ሪፕ እውን ንወዱ ዝበለጸ ኣቦ ኮይኑ ንኽጸንሕ ዝተኻእሎ ይጽዕር ኣሎ። ኣብ ሓደ ፋብሪካ ክልተ ሽፍቲ ይሰርሕ። ንገዛ ክምለስ እንከሎ እውን ገዝኡ ንህጻን ዝመቻቸ ገይሩ ደኮሬት ይውስኸሉ። በቲ ወገን ዴክና ሞሊ ምስ ጆዊ ተሓጒሶም እናተጫወቱ ይጸንሑ። ሃንደበት ግን ዴክ ንጆዊ በይንኻ ኣብ ርሕቕ ዝበለ ቦታ ቁሩብተይ ተዘናጊዕካ ክትመጽእ ኢኻ ኢሉ ይነግሮ። ጆዊ እንታይ ከም ዝብለሎ ኣይተረድኦን። ሞሊ እውን ሓንቲ ለጋስ ሰበይቲ ምስኣ ንዝተወሰነ ግዜ ንኽትጸንሕ ከም ዝዓደመቶ ትነግሮ። ጆዊ ክልቲኦም ወለዱ ምስኡ ክኸዱ እዩ ዝደሊ ኣሎ፣ ግን ሞሊ ንብዓታ ስለ ዝቐደማ ሓዲጋቶ ትወጽእ። ሓደ መዓልቲ እውን እታ ዳኛ ናብ ናይ ዴክና ሞሊ ገዛ ትመጽእ እሞ ኣብቶም ዝቕጽሉ መዓልታት ምስ ጆዊ ዝህልያ ቆጸሮ ከመይ ከም ዝኸውን ተረድኦም። ኣብ ሰለስተ መዓልቲ እያ ኩሉ ነገር ክትውድእ። ኣብ ቀዳማይ መዓልቲ ኣዕሩኽቶም ምዃኖም እያ ክትነግሮ። ኣብ ካልኣይ መዓልቲ ካልኦት ኣቦኡን ኣዲኡን፣ ኣብ ሳልሳይ መዓልቲ ድማ እቲ ሓቂ ከም ዝፈልጥ ትነግሮም እሞ ዴክ ብጣዕሚ ይናደድ። እቲ ማዕጾ ከፊቱ እውን ሓዲጋቶም ንኽትከይድ ይነግራ። እታ ዳኛ እውን ንዴክ ከም ዝተናደድካ ይፈልጥ እየ፣ ሎማዓንቲ ኣነ ንጀዊ ተዘይወሲደዮ ግን ጽባሕ ፖላዊስ እዮም ክወስድዎ ኢላ እናፈራርሐቶ እንከላ ጀዊ ይመጽእ እሞ እንታይ ከም ዝፍጠርሉ ይሓቶም። ንሶም እውን እናነብዑ ነታ ዳኛ ሂቦም ናብቶም ትኽክለኛ ስድርኡ ክኸይድ ይፈቕድሉ። ከምዚ ኢሉ እውን ጀዊ ትኽክለኛ ስድርኡ ንመጀመርያ ግዜ ክርኢ ዕድል ይረክብ። ሪፕ ንወዱ ስለ ዝረኣዮ ብጣዕሚ እዩ ተሓጒሱ ነይሩ። ኣቦ ንክኸውን ድማ ተሃንጥዩ እኒሀ። ኣብቲ ካንሸሎ ኣብኦም መጫወቲ ገዛ እናሰርሕሉ እውን ልዕሊ መጠን ይቀራረቡ። ዊንዲ እውን ብሽኩቲ ሰሪሓ ሒዛሃሎም ትመጽእ። ኣብዚ ገዛ ቅድሚ ሕጂ ተፈጢሩ ዘይፈልጥ ናይ ስድራ ስምዒት ይፍጠር ኣሎ። ግን ንጆዊ ክንዲ ዝተኻእሎም ሕጉሳት ክገብርዎ ዋላ ይሞክሩ፣ ናይ ቀደም ስድርኡ እናናፈቐ እዩ። ኣብ ተመሳሳሊ ሰዓት እታ ናይ እንጀራ ኣዲኡ ሞልዊ ብጣዕሚ እያ ናፊቓቶ እኒኣ። ምስኡ ከም ዘላ ኮይኑ ንኽስምዓ እውን ባምቡላኡ ሓቒፋ ኣብ ዓራቱ እያ ትድቅስ። ጆዊ ምስቶም ትኽክለኛ ስድርኡ ዝተወሰኑ መዓልታት ምስ ኣሕለፈ ናብ ዴክና ሞሊ ሒዛቶ ትምለስ። እታ ምሸት ከምቲ ወትሩ ሕጉሳት ኮይኖም እዮም ኣሕሊፎምዋ። ግን ጆዊ ደጊሙ ካብቲ ገዛ ክኸይድ ስለ ዘይደለይዎ ፍልይ ዝበለ ሓሳባት ምምጻእ ይጅምሩ። ሓደ መዓልቲ እውን ዴክ ንሪፕ ክረኽቦ ናብቲ ዝሰርሐሉ ፋብሪካ ይኸይድ። ካብ መኪንኡ ወሪዱ ንሪፕ ይጽውዖ እሞ ጠጠው ምስ በለ እውን 50,000 ዶላር ዝተጻሕፋ ቸክ ሂቡ ወደይ ደጊምካ ከይትጽውዖ ኢሉ ንሪፕ ይነግሮ። ሪፕ ድማ ኮነ ኢሉ 1 ሚልዮን ትኸፍል ተኾይንካ ጆዊ ኣሕሊፈ ክህበካ ኢሉ ይነግሮ። ዴክ ሓንሳብ ፍቓደኛ ምዃኑ ምስ ረኣየ ግን ሪፕ ደጊሙ ይሓስብ እሞ 2 ሚልዮን ትገብሮ ዲኻ ኢሉ ይሓቶ። ዲክ እውን ብንደት ኣስናኑ እናቆርጠመ ንወዱ ክብል ፍቓደኛ ይኸውን። መጠረሽኡ ግን ሪፕ ብጣዕሚ ተናዲዱ እቲ ወረቐት ጠቕሊሉ ንዴክ ይድርብየሉ። ንወደይ ብቕርሺ ሸጦ ዶ ይመስለካ? ንዓኻ ዋግኡ 2 ሚልዮን ክኾን ይኽእል እዩ፣ ንዓይ ግን ዋጋ ኣልባ እዩ ኢሉ ክጻረፎ እንከሎ ክልቲኦም ምብኣስ ይጅምሩ። ግን ናይ ስራሕ ሰብ ዝኾነ ዲክ ንሪፕ ተባኢሱ ክኽእሎ ኣይከኣለን፣ ቀጥቂጡ ድማ ሓዲግዎ ይኸይድ። ርሕቕ ኢሉ ምስ ከደ ግን መኪንኡ ጠጠው የብላ እሞ ብጣዕሚ ይሓርቕ፣ ደጊሙ ድማ ይሓስብ። ንወደይ ኣብዚ ድኻ ገዛ ኣዕብየ እንታይ ዓይነት ህይወት እየ ዘጽንሐሉ ኣለኹ? ብሓደ ገጽስ ኣብዚ ሃፍታም ስድራ ዶ ምዕባይ ምሐሾ ኢሉ ክሓስብ ይሙክር። ጽቡቕ ናይ ኣቦነት ስምዒት ንኽስምዖ ኢሉ ጥራይ ናይ ወዱ መጻኢ የበላሹ ኣሎ ከይኸውን ድማ ይሰግእ። ግን ናይ ዲክ ተግባር ልቡ እዩ ሰይርዎ ነይሩ። ብሕርቃን ድማ እቲ ሽዱሽተ ዓመት ኣቋሪጽዎ ዝነበረ መስተ ምስታይ ይጅምር። ምሸት ሰኺሩ ንገዛ ክምለስ እንከሎ እውን እናበኸየ ንዊንዲ ይሓቑፋ እሞ ኣብ ህይወተይ ሸውዓተ ዓመት ከጥፍእ እንከለኹ ሕዚ ወጺአ ኣቦ ክኸውን እምበር ካልእ ክኸውን ኣይሓተትኩን እናበለ ንምንታይ ኩሉ ግዜ ሕማቕ ነገር ንኡ ከም ዝገጥሞ ይሓታ። ግን በቲ እውን ዴክና ሞሊ ሰላም ኣይረኸቡን። ሞሊ ንዲክ ወድኻ እናተወሰደ ስቕ ኢልካ ትርኢ ኣለኻ፣ ኣነ ተዝኸውን ብቐሊሉ ተስፋ ኣይምቖረጽኩን ኢላ ትዛረቦ እሞ ብጣዕሚ ይሓርቕ። ድሕሪ ክልተ መዓልቲ እታ ዳኛ ንጆዊ ክትወስድ ደጊማ ትመጽእ። ጆዊ እውን ካብቲ ዝዓበየሉ ገዛ ደጊሙ ንኻልኣይ ግዜ ይውሰድ። ሕዚ ግን ዝበለጸ ተላሚድዎም ስለ ዝነበረ ምስ ዊንደና ሪፕ ምስሓቕን ምጭዋትን ይጅምር። ድሕሪኡ ግን ሪፕ ንጆዊ ነብሱ ንኽሕጸብ ይሓቶ። ጆዊ ኣብ ሻወር ምሕጻብ ኣይፈቱን። ንሱ ዝለመዶ ኣብ ዝሞቐ ማይ ኣብ ባኞ ምሕጻብ እዩ። ሪፕ ግን ከምቲ ካልእ ግዜ ዓቕሊ ስለ ዘይነበሮ ንጆዊ ተሸኪሙ ወሲዱ ክለምዶ እዩ ብዝብል ኣብ ሻወር ኣእትዩ ምስኡ እናተጫወተ ክሓጽቦ ይሞክር። ኣብዚ ሰዓት ግን ከምቲ ሪፕ ዝሓሰቦ ጆዊ ፈሪሑ እምበር ይጫወት ኣይኮነን ነይሩ። ዊንዲ ጽቡቕ ከም ዘየሎ ተረዲእዋ ንሪፕ ጠጠው ከብል ትነግሮ። ሪፕ እንታይ ከም ዝፍጠር ኣሎ ምስ ተረድኦ እቲ ማይ ይዓጽዮ እሞ ኣነን ዊንድን ኢና ትኽክለኛ ስድራኻ፣ ድሕሪ ሕጂ ምሳና ኢኻ ክትነብር ኢሉ ንጆዊ ይነግሮ። ጆዊ እናበኸየ እስኹም ስድራይ ኣይኮንኩምን፣ ንገዛይ ክምለስ እየ ዝደሊ ድማ ይብሎም። ኣብቲ ዝቕጽል መዓልቲ ጆዊ ብጣዕሚ ሓዚኑ ነይሩ። ኣብቲ ካንሸሎ ድማ ከምቲ ካልእ ግዜ ከይተጫወተ ኮፍ ኢሉ ይጸንሕ። ዊንዲ ክዳን እናሓጸበት እዚ ስለ ዝረኣየት ቀስ ኢላ ከይዳ ትቐርቦ እሞ ሳዕሪ ካብ መሬት ነቒላ ዝደለኻዮ ነገር ተመኒኻ ኡፍ በላ ሓቂ ክኸውን እዩ ኢላ ትነግሮ። ጆዊ ንዝተወሰኑ ደቓይቕ ስቕ ኢሉ ድሕሪ ምጽናሕ ንምንታይ ነታ ሳዕሪ ኡፍ ከም ዝብላ ይሓታ። ዊንዲ እውን እንድሕር ዳ ኡፍ ዘይኢልካያ እታ ዝተመነኻያ ነገር ነጻ ኣይክትኮንን ኢላ ትነግሮ። ጆዊ እንታይ ክትብሎ ከም ዝደለየት ኣይተረድኦን፣ ግን እታ ሳዕሪ ተቐቢሉ ኡፍ ምባል ኣይገደፈን። እታ ዳኛ ድሕሪ መዓልታት መጺኣ ንጆዊ ሒዛቶ ናብቲ ዝዓበየሉ ገዛ ትወስዶ። ንዲክና ሞሊ እውን ደጊምኩም ስለ ዘይትርእይዎ ኣዲኡ ንኽትሰናበትዎ ሰሙን ሂባትኩም ኢላ ኢላ ትነግሮም። ዲክና ሞሊ ንጆዊ ክርእይዎ እንከለዉ ከምቲ ካልእ ግዜ ሕጉስ ከም ዘይኮነ የስተውዕሉ። ኣብ ኢዱ እውን ናይ ውቃዕ ምልክት ይርእዩ እሞ ዴክ ብጣዕሚ ይናደድ። ዴክ ናብ ዳኝኡ ደዊሉ ንሪፕ ከእስሮ እዩ ሓሳቡ ነይሩ። ሞሊ ግን ጠጠው ተብሎ እሞ ንጆዊ ሒዝናዮ ናብ ካሊእ ሃገር ንጥፋእ ኢላ ትመኽሮ። ጃክ እውን እንድሕር ደኣ ሓንሳብ ካብ ኣሜሪካ ሃዲምና ፈጺምና ክንምለስ ኣይንኽእልን ኢሉ ንሞሊ ደጊማ ክትሓስበሉ ይነግራ። ዊንዲ ግን ኣይተገደሰትን። ጆዊ ምስኣ ክሳብ ዘሎ ወለዳ ኮነ መሓዙታ ምርካብ ክንድኡ ኣየጨነቓን። ድሕሪኡ ሞሊ ካብታ ሃገር ናብ ትወጽእ ዝነበረት ሓንቲ ዓርካ ትኸይድ እሞ ምስኦም ክትከይድ ከም ትደሊ ትነግራ። እታ ዓርካ ፈሪሓ ዋላ ትንበር ፍቓደኛ ትኸውን። ኣብታ ምሸት ንሳ ግን ሪፕ ንዊንዲ ንምንታይ ምስኦም ሰሙን ንኽትጸንሕ ፈቒድኪ ኢሉ ይሓታ። ዊንዲ እውን ንሱ ድሉው ከም ዘይኮነን ንጆዊ ስለ ዝጎድኦን ከም ዝኾነ ክትነግሮ እንከላ ምጭቕጫቕን ምባኣስን ይጅምሩ። ኣብ መንጎኡ እውን ሪፕ ከምቲ ቀደም ዝነበሮ ጨካንን ተናዳድን ሰብ ይኸውን። ኣብ ቅድሚኡ ነበረ መስትያት ምስ ወቕዐ ንዊንዲ ብተደጋጋሚ ይቕጥቅጣ። በቲ ወገን ዴክና ሞሊ ናይ መጠረሻ ውሳነኦም ወሲኖም ናይ ስድርኦም ሃፍቲ ተሰናቢቶም ካብታ ሃገር ንምውጻእ ጉዕዞኦም ይጅምሩ። እታ ኩሉ ግዜ ትቕጥቀጥን እትብደልን ትኽክለኛ ኣዲኡ ንጆዊ ክትወልዶ እንከላ ዝተስኣለታ ፎቶ ኣውጺኣ ትርኢ። ንነብሳ እውን እቲ ቅድሚ 6 ዓመት ዝገበርክዎ ውሳነ ትኽክል ድዩ ነይሩ ኢላ ትሓትት። ሪፕ እውን ድሕሪ እቲ ትማሊ ምሸት ዝገበሮ ነገር ብጣዕሚ እዩ ተረቢሹኒ። ኣብ ስራሕ እውን ስነ ስርዓት ገይሩ ክሰርሕ ስለ ዘይከኣለ ቀልጢፉ ንገዝኡ ይምለስ። ዊንዲ ሕዚ እውን ገጻ ቆስሊ ተመሊኣ ክሪኣ እንከሎ ብተግባሩ ብጣዕሚ ይናሳሕ። ኣብ ጥቓኣ ኮፍ ኢሉ እውን ንምንታይ ኢኺ ናብ ፖሊስ ዘይትድውሊ ኢሉ ይሓታ። ዊንዲ ግን ምንም ኣይመሰላን። ኣብ እግራ ሓቒፋ ድማ ጨጉሩ ተዕርየሉ። በቲ ወገን ዲክና ሞሊ ካብ ኣሜሪካ ወጺኦም ምስ ወዶም ጽቡቕ ህይወት እዮም ዝነብሩ ኣለዉ። ዓርካ ቤቲ ግን እቲ ሓቂ ምስ ፈለጠት ኩሉ ነገር ይቕየር። ዲክና ሞሊ ከዕርፉ ኢሎም ዘይኮኑስ ንጆዊ ሒዞም እዮም ካብ መንግስቲ ሃዲሞም እኔዉ። ዝገርም ነገር ግን ሰብኣያ ይፈልጥ ነይሩ እዩ። ወደይ ከምኡ ተዝገጥመኒ ከምኡ እየ ክገብር ነይሩ ኢሉ ድማ ንቤቲ ይምልሰላ። ግን ሕጂ ምንም ምግባር ኣይከኣልን። ምኽንያቱ ቤቲ ነታ ዳኛ ደዊላ ኣበይ ከም ዘለዉ ነጊራታ እያ። ሰብኣያ እውን እናጎየየ ናብ ዴክ ይኸይድ እሞ ሰበይቱ እንታይ ከም ዝገበረት ነጊሩ ቀልጢፎም ንኽርሕቑ ይነግሮ። ግን ብዙሕ ከይከዱ ፖላዊስ እታ ሃገር ክሕዝዎም ይመጹ። ዴክ ከምልጥ ይሙክር፣ ግን እቶም ፖላዊስ ከቢቦሞም ስለ ዝጸንሑ ተታሒዞም ናብ ኣሜሪካ ይምለሱ። ዊንዲ መጀመርያ ንዲክ ምስ ረኣየቶ እውን ንሪክ ቅርሺ ክትከፍሎ ክትሓስብ እንከለኻ ብጣዕሚ ኢኻ በዲልካዮ። ከምኡ ክትገብር ኣይነበረካን። ንወድና እዚ ድኻ ተምህሮ ትደሊ፣ ድኻታት ሰባት ብቕርሺ ክግዝኡ ከም ዝኽእሉ ትኽክለኛ ኣቦ ክትከውን ትኽእል ዲኻ ኣይትኽእልን ክጠራጠር ጀሚረ ክትብሎ እንከላ ብጣዕሚ ይሓዝን። ይቅርታ ድማ ብተደጋጋሚ ይጥይቓ። ኣብታ ሰዓት ግን እታ ዳኛ ሓድሽ ዶክመንት ሒዛ ናብቲ ክፍሊ ትኣቲ። ለካ ሪፕና ዊንዲ ዓቕሚ ከም ዘይብሎም ስለ ዝፈለጡ ንጆዊ ዴክና ሞሊ ከዕብይዎ ፍቓደኛታት እዮም ነይሮም። ዊንዲ ሓንቲ ድሌት ጥራሕ እያ ነይራታ፣ ጆዊ ክልተ ኣደታት ከም ዘለዎኦ ንኽፈልጥ። እታ ሓንቲ ክሰዶ ዝኸበዳ ሓያል ኣደ፣ እታ ካልኣይቲ ድማ ንኽትሕዞ ዝኸበዳ ምሽኪን ኣደ። ዊንዲ እዚ ዝገበረት ካብ ናይ ሞሊ ዝወሓደ ፍቕሪ ስለ ዝነበራ ኣይኮነን። ጆዊ ዝበለጸ መጻኢ ንኽህሉ እያ እዚ ከቢድ ውሳነ ወሲና። ዊንዲ ተሰናቢታቶም ናብ ሪፕ እናተመለሰት፣ ዲክና ሞሊ ድማ ንጆዊ እናሓቖፍዎ እናረኣና እውን ፊልምና ይውዳእ። ኣብዚ ፊልም ዘለኩም ርእይቶ ኣብ ኮመንት ግደፉለይ። እዞም ኣብ ስክሪን ዘለዉ ፊልም ተጋበዙለይ። ደጊምና ክሳብ ንራኸብ ሰናይ ጻንሒት።